سلام تخطاتلتنا الشانل كما تكونوا تبوك تكونوا ناي وتر تمنيتنا بحقنانيو لومون كم وتروا قداسن وانا وانت حستوتات حزنا لكم تسينا لنا سام مودا تانا إذا مدام ساناك صنح بخبر نقدم بليز لايك يوركم تو ناي لومي أب وسان مع التقينا أنا نزا فيديو نقبر زلنا سلام تايكم بلكم كم زلهم جسم هو أغنياتو ناي مودا تمع التيل ولو دونالد ترامب نتايك قبر كم زغل فلطي بلنا West Asia. President Trump has issued a stark warning to Iran, threatening massive strikes within hours if Tehran fails to meet Washington's deadline. Speaking at the White House, Trump said the United States is prepared to launch sweeping attacks targeting Iran's critical infrastructure, including power plants and bridges, as early as Tuesday night. He has set an 8 p.m. Eastern Time ultimatum for Iran to reach a ceasefire deal. The entire country could be taken out in one night. كم تريو زلهم دونالد ترامب كبت زبالة متنقاطات يو كجبر جمير زلو زمال الدماء it's gonna be very difficult نزي جزء بلو زلو مبتعة نكو تكبرو انت زي تكبرو بخلتي من قدي نخو قبرو كبيديو انت زي قبرو كبيديو مغنياتو بعلو بزفترو زلو ديدلاينس ايو ديدلاين ترابيز حزو زلو متنقاطا يقبر ات متنقاطا دما كم حد مراحنا عبا هاجر نتي زغبرو زلو متنقاطا نكو تكبرو دما كيقداديو سلازي ساعه 8 ايسترن تايم ديدلاين يل زلو دحريو بمولا تعدي كطفا يبلالو ورق بمنتاي كطفا خمس دلون حانت زربا بفلاي فايرال كيدالا سمعوا بزي The entire country can be taken out in one night, and that night might be tomorrow night. The entire country can be taken out in one night, and that night might be tomorrow night. كم تريو زلهم بملا تحت هجر اب حنت لي تخط كدم سستخليا اتا ليتتيا دما لوم مالتيو تمال زغبرا يا فيديو زيا نلوم مالتيو امين معرباو ميديا مورال زلو انت زخون نيرو نزي زربازي عقب كبل متسمع نيرو جست كم نورمال زرباز غبرا غيرميم زرو زلو بملئ هاجر سي اب حنت لي تقطفا يخلي نبملئ هاجر اب حنت لي تكتطفا حار عينت حيل تراي بخا خطكم تخل تي نيكولراوي اصوار تراي خا خطكم تخل ان امريكا دما ز اكل اصوار الله انا خطكم يبلانك نبلا ينغلينا نيران دما خمن خي تقبر يم سخل كروازلو زكوينات نحنا تراي كندم سسلو نخل اصوار سخاتكم كنكم ختم عبلو يفقدكم نيو سلمتاي نحنا تراينا بوس زبل منفسن منتاليتين سنا امرون سلازلو سلازي اب تاريخ كاب نريو زلنا حدا نجر حماق سقمتي اب زبن اب امريكا اب ايران كجبر زخل اندحر كوين وزي كجبر زخل مغنياتو انجلنا اللو عشنت اللو سمعيتاويو كم دما اب انነት ዝተበል عسبيو كندታ نفسو ግጅፉ كندو انነት اللو ካውዝ ገጅፉ ስለዚህ ባዕሉ ፈንጣሕጣሕ ክብል ዝጥቀመሉ ዘሎ ቃላት ኢራን ናይ ህላወ ውግ ይዋጉ ስለ ዘሎ በትንሱ ዝብሎ ዘሎ ተማረኹ ኢትኩም ሃቡ ድሌትኩም ክገብር ዝብሎም ዘሎ ነው أنا مارخنينا باي ذا واي نتي ሚኒስትር ጉዳያት ናይ ኢራን ሲ ካብቶም ሰለስተ ወገን ኢራን ዘሎ ናብ ዶናልድ ትራምፕ ገጽ ዘሎ ማለት እዩ እንታይ ዝብል ጸብጻብ ርኤ ነይረ ክቕተል ከም ዝኽእል መጠንቀቕታ ሰይዶምሉ እስራኤልን ኣሜሪካን ክቐትልዎ ይደልዩ ከም ዘሎ ኢልዎም ክትቀትሉናም ትኽእሉ ዳ ማስጠፊኑ ኮይኑ ኢልዎም ካብቶም ቅድመይ ዝሓለፉ ብዙሓት ጀጋኑ ዝፍለ ህይወት ስለ ዘይብለይ ንቃለሰሉ ዘለና ድማ ልዕሊ ነፍስና ስለ ዝኾነ ነፍስና ወይ ንኸይንመውት ወይ ንኸይንስዋዕ ፈሪህና መንገድና ንቕይረሉ መንገዲ የብልና ነበር ክትቀትሉ ከም ተሓስቡን ክትቀትሉ ከም ትኽእሉን ድሮ ሪና ያለና ካባይ ዝበልፅ መራሕቲ እውን ቀቲልኩም ኣለኹም ስለዚ እቲ ትገብርዎ ግበርዎ እቲ ቃልሲ ግን ብዓይ ዝውዳእ ወይ ብዓይ ዝጅመር ኣይኮነን ኣነ እንተታልየ ካልእ ተኪኑ ክቕፅል እዩ ስለዚ ኢራናውያን ና ጊቪንግ ኣፕ ብፍፁም ነዚ ተህዲድ ናይ ዚኣቶም ይሰምዕዎ የለውን ስለዚ ክንርኢና እንታይ ክገብር ክእል ኣሚን ክትሪኦ ከለኻ እዚ ዓንጃል እዚ ክገብር ኣይክእልኒ ሕማቕ ክውስን ኣይክእልኒ ኢልካ ክትዛረብ ክብድ ዝበለ ባይ ደ ወይ ዓበይቲ ኣክቲቪስትስ ናይ ኣሜሪካ ከም በዓል ታከር ካርልሰን ነቲ ሚኒስትር ምክልኻል ናይ ኣሜሪካ በጃኹም ኣይትስምዕዎ ሰብ ዝተፀሊሉ እዩ ዘሎ ክብሉ ጀሚሮም ኣለዉ ዓበይቲ ደገፍቲ ናቱ ነበሩ ካልኦት በዓል ኣሌክስ ጆንስ ዝበሃሉ ኣብቲ ኮንሰርቫቲቭ ሚድያ ዓብ ፅልዋ ዘለዎም ዝበሃሉ ኣርቲክል 25 ካብ ስልጣኑ ለይወ ሰብዚ ምክንያቱ ኢንካፓብል ኦፍ rational decision ሓደ ስነ መጎታዊ ትክክለኛ ውሳነ ንክገብር ዓቕሚ የብሉን ይብልለው ስለዚ ኣብዛ ዝሓለፈ ለሰ 10 ሰዓታት ጥራይ ተዛሪብዎ ዘሎ ነገር እንተሰሚዕካ ኣእምሮ ጥዑይ ያለን ሰብዚ
እንድሕር ከምዚ ኢሉ ከሎ የተባብዖ እንተለዎ ድማ ቤላ ገይሮም ይጥቀሙሉ ኣለዉ ማለት እዩ ምክንያቱ እንታይ ይብላ ኣሎ እንታይ ክገብር ይኽእል ናበይ ገፁ ክኸይድ ይኽእል ኣደናው ዝዛረበ ዘሎ ዋላ እውን ኖርማል ሕቶታት ንክምልስ ኣመላልሳናቱ ካብ ኩንነት ወፃኢ ከሪእኩም የሰለምታይ ከምብል ከም ዘለዎ ስለዚ እዛ ሕጂ ትሪእዋ ፀናሕኩም ንኢራን ኣብ ሓንቲ ለይቲ ክድምሰስ ትኽእል እያ እታ ለይቲ ድማ ኣብዘን ዝመፃ ዘላ ሰዓታት ክኸውን ይኽእል ኢሉ ኣሎ እንታይ እስከ ኢሎም ሓቲቶሞ እቲ ዝሕስስ ዝሕፍር ክፋሉ ኣብዚ ዝስምዕዎ You stop these attacks, but why would they want you to blow up their infrastructure, to cut off their power? Wouldn't that be punishing Iranians for the actions of the regime? They would be willing to, and it's suffering, they would be willing to suffer that in order to have freedom. The Iranians have, and we've had numerous intercepts. Please keep bombing. Bombs that are dropping near their homes. Please keep bombing. Do it. And these are people that are living where the bombs are exploding. And when we leave and we're not እንታይ እስከ ይብላ ኣሎ እዚ ሰብ ዝጥዕና የብሉን ክብለኩም ከለኹ ከምዚ እዩ እንታይ እስከ ትሕተ ቅርፂ ናቶም ክድምስሰየ 200 ዓመት ንድሕሪት ክመልሶም እየ ዓዶም ናብ ዘበነ እምኒ ክመልሳየ ቢንቶ ዘይብሉ ኤሌክትሪክ ዘይብሉ ክገብራየ ተዓዲ ትብል ኣለኻ ንዑ ንክሃንፅኦ ካልኣይ ግዜ ድማ 100 ዓመት ወይ ልዕሊኡ ክወስደሎም እዩ ትብል ኣለኻ ከምኡ ዝብል ኣብ ካልእ ዘረባ እንደር ከምዚ ትገብር ኣለኻ ህዝቢ ኢራን ከመይ ገይሩ ኣብ ጎንኻ ክኸውን ዲሞክራሲ ከምፃልኩም እየ ፍትሒ ከምፃልኩም እያ ትግብሎም ትሕቲ ቅርፂ ናቶም ናጥፋኻ ነቲ ስርዓት ክትቅይር ዘይኮንካ ትደሊ ዘለኻ ዶስ ነቲ ሃገር ኢኻ ክትጥፍእ ትደሊ ዘለኻ ንዘስምዕ ዕሙቕ ዝበለ ሕቶ ክምልስ ከሎ እንታይ ዝብል ዘሎ ኖ ካብ ኢራናውያን ሓበሬታ ንረኽቦ ዘለና በጃኹም ቀፅሉ ቦምባ ግበሩ በጃኹም ደብድቡና ደስ ዝብለና ዘሎ ደብድቡና ፅቡቅ ጌርኩም እቲ ስርዓት ክወድቕ ስለ ዝኽእል ደምስስዎ ቢንቶታት ደምስስዎ ናይ ኤሌክትሪክ መመንጨዊ ደምስስዎ ሕክምናታት ደምስስዎ ሕክምና ይንደልን ኢና ኤሌክትሪክ ይንደልን ኢና ፅርግያ ይንደልን ኢና ናይ ነዳዲ ቦታና ደምስስዎ ብምንታይ ገይሮም ክነብሩ እዮም ከመኢሎም ክሓቱኻ ንስኻ መፂኻ ክትገብረሎም ከምዘይኮንካ ካብ ኢራቅ ይርዩ ኣለዉ ሚን if they're not stupid ምናልባት ከማኻ stupid ዝኾኑ ክልተ ሰባት ሰሚዕካ ክትከውን ትኽእል ኢኻ የለን ክትብል ኣይትኽእልን ኢኻ ዝዓወረ ሰብ ኣሎ እዩ ልክዕ ከምዚ ናይ ኣብ ኤርትራ ዘሎ ሓደ ተቃዋማይ ኣቢ መፅኡ ነቲ ሃገር ብድሮናት ደምሲሱ ሃገር ሓራ ከውፅኣሉ ዝሓስብ ኣቢ ቀዛ ክገብራ ተዓዲ ይብል ንሶም ድማ ኣቢ ዲሞክራሲ ከምፃልና መንግስቲ ክንተክል ክሕግዘና ኢሎም ኣብቲ ኣዲስ ኣበባ ወሽለኽለኽ ዝብሉ ዝነበሩ ድራናዮም ስቲል እውን መንፈሶም ዘሎ ልክዕ ከምኦም ኣይሳእኑን እዮም እዚ ሰብ እዚ ቃል ብቃሉ ነታ ዓዲ ክድምስሳ ይብል ኣሎ ኒውክለር ክትኩስ ከም ዝኽእል እዩ ኣብዚ ድማ ማይክሮፎን ወፂኡ ድማ ቦምባ ተኩሱ በቃ ጠጠው ከይተብልዎ ደምስሱና ጥራይ እንተ ከደምስሶም ኮይኑ ዳሞ ብየማኖምን ፀጋሞምን ቦምባ እናወረደ እዮም ከምኡ ዝብሉ ዘሎ ይብል ኣሎ ድሕሪ ብፀጋሞምን የማኖምን ቦምባ ወረዳ ኣሎ ሓንቲ ቦምባ ብርእሶም ክትወርድ ከም ትኽእል ከይፈልጡ እታ ቦምባ ንዖም ትፈልጦም ዲያ ቤተሰቦም ዲያ አሚን ከመይ ዓይነት ዘረባይ ዝዛረብ ዘሎ ኣበይናይ ዓለም ቦምባ ብዙርያኻ እናወረደ ከሎ ቀፅል ጥራይ ትብሎ ያ ቦምባ ንፀላኢ ሃርሞ ለናብነት ነቲ ስርዓት ዝፀልዎ ኣለዉ ነቲ ፀላኢ ጥራይ ተሃርሞ ኣለኻ ቦምባ እንድሕር ኢሉ ያ ቀፅል ክብለካ መኻለ ምናልባት ኣብ ልዕሊ ህዝቢ ዘውርዶ ዘሎ ይፈልጥ እዩ ድማ ከማይ ድብል ዘሎ የማን ፀጋሞምን ይወርድ ኣሎ እቲ ቦምባ ይብል ቦምባ ድማ ትክክል ዕላምኡ ጥራይ ዝሃርም ኣይኮነን ኣዝዩ ገጀፍቲ ንሓደ መራሕና ኢራን ንክቐትሉ ዝገበሮ ቪድዮ ዝቐሪበ ነይረ ዩቱብ ፀገም ስለ ዘለዎ ኣልየዮ ዳርጋ ብምሉእ እቲ ብሎክ እዮም ሃሪሞሞ ብምሉእ እቲ ብሎክ እስራኤል እዮም ሃሪሞሞ እዩ ዝበሃል ግን ክልቲኦም ሓደ ፈላሊኻ ክረአ ይክእልኒ ስለዚ ንሓደ ክሃርሙ ብምሉእ እቲ ብሎክ እዮም ዝሃርሙ እቲ ምህራም ድማ ኖርማል ምህራም ኣይኮነን ጠቕላላ እቲ ቦታ ከም ዝድምሰስ ገይሮም እዮም ዝሃርሙ ስለዚ ከምዚ ንዝገብሩ ዘለዉ ባይ ዘ ወይ እቲ ናቱ ሓላፊ ናይቶም ናይቲ ኩናት ዝመርሕ ዘሎ ጀነራል እንታይ ኢሉ ኣብዚ ለንቀነ ሓደ ፓይሎት ከነጥሕን ብዙሕ ፍስርሒ ሰሪሕና ኢሎም ዝዛረብሉ ዘለዉ እንታይ እስከ ኢሉ ነፍሲ ወከፍ ብረት ዘለዎ ዋላ እውን እምኒ ዘለዎ እምኒ ክድርብየልና ይውዕል ነይሩ ኢሉ ባዕሉ ኮይ ተጋሂዱ ህዝቢ ኢራን ክሳዕ ክንደይ ኣብ ፀዕሮም ከም ዘሎ ኩሉ ብረት ዘለዎ ናባና ገፁ ይትኩስ ነይሩ ኢሉ ዳሚንስ they're not welcome ከምኡ ድማ ሬጂም ቼንጅ ዝበሃል ደገፍ ከም ዘይብሉ ስለምንታይ ፅሉላት ኣይኮኑን መንግስቲ ናቶም ክፀልዎ ክእሉ እዮም እቲ መንግስቲ ክቕይርዎ ክደልዩ ክእሉ እዮም ኣሜሪካን እስራኤልን ዝገብርዎ ዘለዉ ግን መንግስቲ ናይ ምቕያር ኣይኮነን ነቲ ሃገር ኣብ ዘይትወፀሉ ዓዘቕቲ እቲኻ ኣንበርኪኽካ ከም ድሌትካ በታቲንካ ፀጋታታ ንምስራቅ እዩ ባይ ዘ ወይ ገለገለ ሰብ ኣሎ ፀጋታት ዳማ ኣለዎም እንዲ ከምኡ ክገብር እኮ ይኮነን ይብላ ኣሎ ዶናልድ ትራምፕ ግን this is why exactly ኣነ ነዚ ሰብ ስለምንታይ ፈትዎ በዚያ እያ ዝፈትዎ ስምዑ ሕጂ The thing, if I had my choice, what would I like to do? Take the oil.
because it's there for the taking. There's not a thing they can do about it. Unfortunately, the American people would like to see us come home. كم ناتي دليت تزخون نيرو أنا انتايم دلخو أنا دا نتنداد بمول موسطكو مول تنداد نايتا عدي مسرقكو أب حدا معلتي كم زول لزي بومبا دربيو لا تحنو نازلونا لو قبل سنيو بناتي دليت تزخون تنداد مسرقكو كنديك زيد ما كميلو لنكني تقد أويل نداد خن وزينا هبتغن قبرن خلينا يبل نيرو سلازي نداد نايتا هاجر كسرق أي بلالو تتغرس نايتا حد خدم سوسي بلالو آمين رؤسو زي بلو سبتراي نزغد القف زغل زي قلت زغونا سرقن زمتان كزي كسرق مستحز دما سلمتاي ريو خبني سلمتاي فليتكمني دما ببومبا غير خطف عكاز دل بولينا نرزالنا إيران بجانا يدخلوا زقبر زنبرة اندرايا تخون زلا نزي كوينات زين نخطوصو دما بزح أمريكاوي أبقولنا زلو بزح أمريكاوي دونالد ترامب زقبر زلو أيكونا كالوت علامات بتنا أمريكا سلشوهم جلوبال ساوث كلا دي كونه أمريكا لعلتي إنه نعوز دقف أنصار طويل زلو حزبي بزه لمتاي نربح إسرائيل زقبر زلو كوينات مبر نربح حزب أمريكا كم زي كونه ما سبق يروين زفلتو باي ذا واي هيجي حنت ارتيكل يعني ببسنه أتي أبزمت زلو عمت حدا 5 تريليون باجت ناي نمكل خالك جبريك بهالكله كابي كتم تأخذ لهم كله تاوش تعدس جبرز نبرة سيرفيسز كابت دومستيك ايكونومي سريقنا تجنز مالته كله تسيرفيسز بتعدس جبر نبرة وسيدو نابوق وزو محاولة باجتي زبال زلو لازم سبزي ناي بحق زجرمن زس دممن مراح كوينو بتاريخ يسفر له زي ما نفس زخالة مستنكرين عند رجال مستنكر تريبلو مستنكرهم تريد لهم فلوي تاريخ واقعات عميهم تريد لهم مرحتنا أمريكا قد ميزو نبر كلهم كميهم زقبر نيرو تونكو في اللي حنتي أزلا تونكو ميزو نبر بلحت يوم نيرو بزرباق يروم يوم زشكوخا ديمقراطية خانم تعلو منا فتح خانم تعلو منا نت حزبك نحجزينا استشجر حزب خنردينا نابل يوم زقبرو نيرو لسه بزقن أيكولونيسو لذي دونالد ترامب كم تبغون أجر جيرنا هنري زلنا كل جزء نتبي دحر ما جار جاز كبر زنبرة بملو بقلتي قبره كحب أدم ما عمية بلو that's why دم توم إليت أمريكا ما نزغطوا توز قبره زولا فلوين أجر سلا زغوني يكونوا كل جزء مزقبر ويمكم راين تايو بتعبيت قبل ما نسب بقطع زخل نسب تغللا كسيانو بزخل من قدي كيش كعس لزقبره زولو يزقبر زلو سلازي أنا تنادادك شركة يزدلي خلق لنا زخل حيلي يلا أنت غونز بأمريكا نتوكيناتي دقفو سلازي اللي كملاسي دالي نالو سلازي كم دليتين تزغونت ندادم سرق كونيره قنت حزب أمريكا نتوكيناتي دقفو سلازي اللي تعطي غير اللي خمزة بزي خاتفل حزبي I hope ساتم دما منقدو كغير قبرو خونو. If it were up to me, I'd take the oil, I'd keep the oil, and would make plenty of money. And I'd also take care of the people of Iran, much better than they've been taken care of. It's been a horrible... قلن تايب لا ندادت راي كون كوسد نتوم حزب إيران ون كنا خنو من برأس كيلو really حزب خا خد كلاغل حزب خا كتا كميل كا مبسعاتي خا التالي الكا مسيخا نعمز رس كازا اللي نتوم زمرتو خا رس كازا اللي خاسي أي إيراناويان نداد يوم سريع كاسي كابتز رخب كا تاون عطاتهم كتغمم كمير كاي خزخون قلنا يا نامين دونالد ترامب نأمريكاويان أتزعبي مرقم يخينوهم زلو مانياتو كله تزقبر زنبرة بقلتي نعم بزقطع من قدي نعلم وكقول لك زي بزقطع واندي يمكن نأمريكاويان بزقطع من قدي قبل رسول زلو نتنا أمريكا تسقم يقتل له حنت دايلكم زي مسحة درامان تنيرا قتيلو تي عمره وانتو كم زي كنا خاسر. Horrible. They've killed 45,000 people. Are you allowed to, or are you willing to end this conflict with Iran charging tolls for passage through the strait? Us charging tolls? Iran. What about us charging tolls? Is that something you're considering? I'd rather do that than let them have them, right? Why shouldn't we? We're the winner. We won, okay? They are militarily... إذا تسمعوا زلهم حدا حنقولوا تخكل كسر زي كل ندعو خينو أكمل درجة يو وزود دقيقة زلوها سلزي the guy is already done I mean انتاي زارب زل مسيلكم انتاي يحتت انتاي من لست في وزل سبي إيران نتوش مد حرموز نحنا حرقنا وصونت زي كيلنا إيران بون إذا حلف زبله كله جنزب كتغفل يعني بلوكو جنزب كتغفل كلا جرا جنزب مخفال جميرالا سلازي نتبوتات حنت خيجا بركة حد قد فندق روحين كا إيران كلا جرا جنزب نخفلت كيد يعني زخت تصورت خلدي خيلوسي نحنا خزينا خفلي له
كم مسخا خمدة بالكاديلوس ودزو قوة تعويتنا لينا إحنا غزينا غفل له وأنت وش ما تحرموز حسكي لها ها تغفل وش ما تحرموز إن درس كاترة ها تغفل تقل قد أيردونيسو he doesn't understand جنزب كسمع كله ها أبيد له ها قال يدبل امبر وش ما تحرموز نزح زي كخفل صغر نسخة وش ما تحرموز كتحسوس لزيك على كذا يكون كان وي كتبلتو على الهم لمحاتي سلازي وش ما تحرموز تقوصات يروم مسلو زلو بو تحلف مركب بناتهم كما كنت نتن السمز بالوزن مالت تقينات راي تحلف زي دما هات حبتي كما كنت دما جنزب كفيلكم كتوصل لكم يقولوا أبجل تانكرات حساب 3 مليون دولار زواجوجن ببعض إيران هاي تشاينا بناي تشاينا بيمنت سيستم عندما كافل خمسة لهم يقبروا لهم بترو دولار أتزعبي تصفيت زقات أمي دي لحن تعباي متسيتنا أمريكا بلومبرج يا مثلني أرتيكل أو سيالا كلهم شركة قبروا جميرة مالو أمريكا تمليت مالتي أمريكا ساكن دي ودقا خمسة لزي باي ذا واي أبكال فيديو كم سألكم يا جلك كابتن عبيت بوليتيكا أمريكاون نتزربات التزاريبهم قبل الإيران زلنا قالسي مغنيات زي نيرنا حج مغنيات لنا مليسنا هنقصلو زبل زرباون سمعين لهم وحفشاكم تري وزر لهم دونالد ترامب he doesn't understand الشيء أردوني سبزي ما الرأي مسحق زي تقيلان احنا عندنا سعركا مالتاي مالتي ترجم تقيلان تتحزن إركا إذا كل أتينا هذا لنا شجرة ما تنانينا بزخنة إيران تايلهم مليسهم لبزعبات قدام نسمع that countries working to end the war with Iran are calling for a 45-day ceasefire. A White House official says the president has not signed off on the proposal, but Iran has already rejected it. It comes as the president threatens to escalate the conflict big time, demanding that Iran reopen the vital Strait of Hormuz by tomorrow evening. He tells Axios that if that deadline expires, and I'm quoting the president now, I am blowing up everything, end quote. Do you know how seriously the president is considering this ceasefire proposal? Well, look, what we know as of now is that he is considering it. It's unclear, though, how serious he is actually taking it. As you mentioned, a White House official. كم تري وزن لهم تايم زول زلوا أبزي ترامب نزاك سيوس بال زبراك رافيد بال كابت وايت هاوس متى حبريتا يوتي زبل جن بعلو حدا مدنا قريتي نزا حبريتا دو تصلوا إسرائيلاوي يجني بلو so Iran deal possible by Tuesday إيران حرايك تبل تخلي otherwise دونالد ترامب كلم سسام قانون تعدي زنقر زلو يمزبلو زلو إيران قبل تتقاقامي عين قبلوني أنا تديل لسخات بلو زلها كن قبل شوهات يبلنا بمبال تتقاقامي يمزبلو سلو زلو so it's not clear انتاي ديل كم زغل دونالد إيران بتتقاقامي نتنسوز دلو زلو تقبله الآن نهار 4-5 معالتي مقراص ناي تخصي عاتيتني دونالد ترامب أبو خلوك كاردي بوما مغنياتو زخونه يكون كم زعين الديل مقراص ناي تخصي كتسمى بعد اللي تبلان إيران مقراص ناي تخصي زبالة يتدلو نزلا سلمتاي مقراص ناي تخصي نمن أمين كاخت قبره إسرائيل مسائلات لزودت إسرائيل نفسها كتكلاخلت لزي كالت by the way انتهى قات مع إسرائيل as you can see here is انتهى قات مع ببزح مسائلات إيران الأمو يحرم كم زلة يزن قرزلو الأماتات أب إسرائيل أبزح بوتاتات قد محجي كحرم زي كل حدا عبيد think tank كم زبولن تقينو انتهى سكيلو حدا عبيد think tank مالت كبزم حبريتا زرقح مالتيو ناي إيران مسائلات كساب أبتك قدامات حدا سومن قدامي حدا سومن كابت كل تصدز نبرات مسائلات 3% ترى على موز حرمني رويلو حجي دحري 30 شوعات شومنتن دحري سالا دحري 3 معالتات ناي تكوينات جن 20 شوعات % مسائلات على مو يحرمالو بخالا زراربا ات مسائلات ناتهم علاماتاتو ناي مهرام كلو كابت مجمريا ناي تكوينات حجي برتعلو እዚ ድማ በቲ ኢራን ዝብልዎ እውን እዚ ጃብ እስራኤል ዘጋጥም ዘሎ ዝብልዎ ዘሎ they are just pounding Israel እስራኤል እውን ከቢድ ዝኾነ ዕንወት እዮም ዘውርዱላ ዘሎ it's not just like ሓንቲ ከይኮኑ ዝኸዱ ዘለዎ ከይመስለኩም እንታይ እዮም ዝብሉ ዘለው ምቁራፅ ናይ ተኽሲ ዛረበኩም ዘኒሀ ኢራን ምቁራፅ ናይ ተኽሲ ብፍጹም ክትድግፍ ኣይትኽእልን እያ ምክንያቱ እስራኤል ይኹን ኣሜሪካ ሚሳይላት ትውደላ ይውድለው ኤር ዲፈንስ ሲስተም እናተወደ ይኸይድ ኣሎ ሕጂ ትቐንዲ ዕላማ ናቶም ኢራን ድማ እንታይ እዮም ዝገብሩ ነይሮም ኢሎም መጀመርያ ኣረጊት ሚሳይላት እዮም ዝትኩሱ ነይሮም ስለምንታይ ኣረጊት እዩ ኣሜሪካን ሃገራት ዓረብን እስራኤልን ድማ ብምሉኦም ኤር ዲፈንስ ሲስተም ስለ ዘለዎም እቲ ኣረጊት እውን ስቂልካ እንተሪእኻዮ ኣቃፂሉ እዩ ዝገድፈካ ምክንያቱ ክትሓርሞ ዳኢኻ ትኽእል እምበር ንሱ ስቂልካ ገዲፍካዮ ክድምሰካ ይኽእል እዩ ስለዚ ነቶም ዝኣረጉ ሚሳይላት ምስ ተኮሰትሎም ኤር ዲፈንስ ሲስተም ገይሮም ይሃርምዎ ነይሮም
ኤር ዲፈንስ ሲስተም ናቶም ቀልጢፍካ ክትክኦ ትኽእል ኣይኮነን ስለዚ ንሱ እናተወድአ ምስ ከደ ሕጂ እንታይ ይገብር ኣሎ ሓያል ዝኾነ ሚሳይላቶም ይሰዱ ኣለዉ ኣሜሪካን እስራኤልን ሃገራት ዓረብን ድማ ከምቲ ዝድለ ዲፈንስ ስለዘየለ ሕጂ ዕላማታት ናቶም ብዝበለፀ መንገዲ ይሃርሙ ኣለዉ ዳትስ ዋይ ኣብ እስራኤል ከቢድ ዝኾነ ጭንቀት ፈጢሮምሎም ከም ዘለውን እቲ ህዝቢ እስራኤል ኣንጻር ነተንያሁ ንክትንስእ ንእሽተይ ተሪፍዎ ዘሎ እዚ ትገይም ኢራን ብፍጹም ነዚ ኩናት ሕጂ ጠጠው ከተብሎ ድሌት የብላን ስለምንታይ ሕጂ ትቐንዲ ዝደልይዎ ዕላማ ሕጂ ክረም ዝኽእል ብኸመይ እንድሕር ኢልካ ኣሜሪካን እስራኤልን ሃገራት ዓረብን ኣብ ዝለዓለ ወጥሪ እንተኣትየን ጥራይ ነቲ ኢራን ትደልዮ ዓይነት ስምምዕ ክፍርሙ ዝኽእሉ እንተዘየለ ሕጂ ምቁራፅ ተኽሲ እንድሕር ኢልካ ኣፅዋር ኣፍርዮም ካብ ካልእ ለሚኖም ካብ ካልእ ዓሚፆም ደምፅዎ ተዳልዮም ከም ብሓድሽ ውግእ ክጅምሩ ምዃኖም ፍሉጥ እዩ ስለዚ ዶንት ጊቭ ደም ዳት ቻንስ ኢራን ብዘየገድስ እንታይ ፈተና ኣለዋ ዕድል ዝባል ክትቦም ትደሊ የላን ዶናልድ ትራምፕ ድማ ኣቕልፆ ይብዎ ኣሎ ናይ 48 ሰዓት ሓቲቱ ናይ 3 መዓልቲ ሓቲቱ ናይ ገለ መለይ ሓትት ኣሎ ሓትት ጥራይ ዘሎ ገለ መተንፈስን ተረኸበ ከምኡ ዝበሃል የለን ልዕሊ ኩሉ ድማ እቲ ናይ 45 መዓልቲ ንምንታይ ዝድለ ዘሎ ፈሊጥኩም ኣሎ ሃገራት ነዳዲ ክኽዝና ኣፅዋር ግደፍ ወድሓን ነዳዲ ክኽዝና ምንታይ ኣሜሪካ ነዳዲ ክትክዝን ኤውሮጳ ገለ ገዚኦም ክኸዚኖም ድሓን ዝኾነ ብኻዚኖ ምስ ሓዙ ኣፅዋር ነዳዲ ማለት እዩ ድሕሪኡ እቲ ኩናት ከም ብሓድሽ ክጅምር ምክንያቱ ዕዳጋታት ከይርበሽ ኢራን ድማ ፅቡቅ ጌራ ፈሊጣት ኣላ ካብቲ ብሚሳይላቶም ዘድምዕዎ ዘለው ዝያዳ በቲ ቁጠባ ናይ ዓለም ጎረሮ ናይ ዓለም ብመሓዝ ዘድምዕዎ ዘለው ስለ ዝዓቢ ቁጠባ ናይ ዓለም ክፅየቕ ኣሎ ከምዚ ናትና ትሕቲ ቅርፂ ዝፅየቕ ዘሎ ቁጠባ ናይ ዓለም ድማ ክፅየቕ ኣሎ ክፅየቕ እንተዘይደልየካ ድማ ከምታ ንደልያ ዘለና ጌርካ ሕድገታት ግበር ይብልዎ ኣሎ እንታይ ከቲ ሕድገታት ዝሓትዎ ዘሎ ብትክክል እንታይ ደሊሎ ኢራን ካብ ኣሜሪካስ እንታይ ደሊሎ እንድሕር ኢልኩም ሓንቲ ፅሕፍቲ ናብ ፓኪስታን ሰዲዶም ኣለዉ ኣብቲ ናይ ኢራን ኦፈር ማለት እዩ ኣብቲ ዘተ ሰላም ክመፅእ ከሎ እንታይ እዮም ዝደልዩ ዘለዉ ንዝብል ሓንቲ ፅሕፍቲ ወፅያ ነይራ Iran has submitted the response to Pakistan regarding the US 45-day ceasefire proposal. America ናይ 45 መዓልቲ ምቁራፅ ናይ ተኽሲ ሓሳብ ብመንገዲ ፓኪስታን ገይራ ናብ ኢራን ሰደደት ኢራን ነቲ ናቶም ሓሳብ ብምንፃግ ካውንተር ኦፈር ናታ ሓሳብ ኣቕሪባ ኣላ ናታ ንጥፊ ኣቕሪባትሎም ኣላ ንሱ ድማ a permanent end to the war on all theaters in the Middle East including Lebanon, Gaza with guarantees. ብናትና ወገን ኩናት ጠቕላላ ካብ ማእከላይ ምብራቅ ክጠፍእ ኣለዎ እዚ ድማ ካብ ኢራን ጥራይ ዘይኮነ ካብ ሊባኖስ እንኮላይ ካብ ጋዛ ክፍታሕ ክኽእል ኣለዎ ኣብ ልዕሊ ድማ ጋራንቲ ክወሃብ ክኽእል ኣለዎ ስለዚ ሰላም ድሕሪ ኮይንኩም ትደልዩ ዘለኹም ሙሉእ ሰላም ግበሩ ምሳና ጥራይ ዘይኮነስ ኣብ ሙሉእ ማእከላይ ምብራቅ ሰላም ንግበር ነዚኣ ድማ ብውሕስነት ክንገብራ ኢና እንድሕር ኢልኩም መርሓባ ንሕና ውግእ ጠጠው ከነብል ንኽእል ኢና ብትክክል ሰላም ዝደሊ ከምዚ ዝብል ኣሜሪካን እስራኤልን ግን ሰላም ኣይደልዩን እዮም ብፍላይ እስራኤል ነተንያሁ ሰላም ኣይደልን እዩ ሰላም ተተደልዩ እሞ ምርጫ ንዓመታ ይመፅ ኣሎ ኣብኣ ከሎ ክግለፍ እዩ ብኣ ምስ ወፀ ድማ እስር ቤት ግበና ስለ ዘለዎ ስለዚ ነታ ምርጫ ከይትካየድ ነዚ ኩናት ክሳብ ንዓመታ ከናውሖ ክፍትን እዩ ዝበሃል ዘሎ ዳትስ ዋይ ድማ እዚ ኩናት ዝቐልጢፍ ጉዳይ ኣይኮነን ዝበሃል ዘሎ ኢቨን እንተተወዲኡ 45 መዓልቲ ዝብሉ ዘለዉ ድሕሪ 45 መዓልቲ ከም ብሓድሽቲ ኩናት ንክጅምሮ ዕድል ንክኽፈተሉ ስለ ዝደሊ ሕጂ ቁሩብ ኣፅዋር ከዋህልል ገለ ነገር ክገብር ስለ ዝደሊ ዘሎ እዩ ዳትስ ዋይ ኢራን ድማ ሕራይ ክትብል ዘይብላ ማለት እዩ ካልኣይ እንታይ ብሎ the dismantling of all US bases in the Persian Gulf ኩሉ ናይ ኣሜሪካ ቤዝ ካብ ፐርሽያን ጋልፍ ክእለ ኣለዎ እለይዎ ድሕሪ ሰላም ትደልዩ ኮይንኩም ኢሎም እንታይ ማለት እዩ እዚ ኩሉ ቤዝ ኣብ ቀጠር ድዩ ኣብ ስዑድያ ድዩ ኣብ ኢማራት ድዩ ኣብ ባሕሬን ድዩ ዘሎ በንቁርኩም እለይዎ ምክንያቱ ንዓና ምጭንናቕ ዝገበርኩም እዩ እለይዎ ሳልሳይ implementation of a new transit protocol that recognizes Iranian control over the Strait of Hormuz and allows Iran to collect tolls exactly ኢራን ድሕሪ ሕጂ ንወሽመጥ ሕርሙዝ ብናፃ ክትሓልፍሉ ትኽእሉ ዕድል ክትፈጥረልኩም ኣይኮነትን ኢሎም ስለምንታይ ወሽመጥ ሕርሙዝ ኢንተርናሽናል ዋረር ዘይኮነ እንታይ ዳ ናትና ባሕሪ ናትና ናይ ዑማንን እዩ ስለዚ በዚ ዝሓልፉ ድሕሪ ሕጂ ክኸፍሉ እዮም ገለ ይብሉ ኣለዉ the lifting of economic sanctions on Iran ከምኡ ድማ ኩሉ ዓይነት እገዳ ኣብ ልዕሊ ኢራን ዘሎ ኣልዕልዎ ምናልባት እዚኣ ኣሜሪካ ኣብዚኣ ኣግሪ ይገብሩ ኮኑ acknowledging Iran's right to peaceful uranium enrichment per its inherent right under the NPT and the United Nations Charter. ስለዚህ ከምኡ ድማ ኢራን ከም ልኡላዊት ሃገር መሰል ኣለዋ ኒኩለር ከተማዕብል እቲ መሰል ድማ ክወሃብ ኣሎ ኩሉ እቲ ቀደም ሕራይ ኢሎሞም ዝነበሩ ሕጂ ከምኡ ዝበሃል የለን ብግምጣል እዮም ይብልዎም ኣለዉ ስለዚ ኢራን ብፍጹም ካብ ኣሜሪካ ስግኣትን ፍርህን ከም ዘይብላ ኢኻ ትርኢ እዚ ድማ ኣብዚ እውን ነጊሮም ነይሮም
Do you think the Iranians are scared of 4,000 Marines? They're not scared. I mean, the Iranians just say, please bring them. Because 4,000 Marines, no matter how well trained they are, have zero combat capacity when it comes to meaningfully affecting the outcome of this battle. None. They'll just all die. It would take us 900,000 to 1.2 million troops to physically defeat the Iranians if we could do it. I don't think we can, because we'd have to project this power. Again, Curly, you know this. You know what it means to put a division on the ground, and every kilometer forward complicates your logistics sustainability. انتايو زبل زل مسيلكم سكا تويتر امريكا 4,000 وتهدرات ويون سبيشال فورسز ناب ايران كتتو زخونه ነገር ولا حنت قبرت خلي يلن ايراناوያን ካብዝ بفصم كفر يكلون يمين اندحر امريكا نه بحق ايران كتسعرا كتوران كتنبرك خانت دل خوينا بوحدو كاب 900,000 كساب 1 مليون 1.2 مليون وتهدرات حيزه تمسك تكلالوا السو غيراون كسعر ياكلكم ايكلنيلو كم ايران زعما مسلعه بهاجر كتورت خوينكا ጠቅላላ ሰራዊት ናይ አሜሪካ 1.5 ሚሊዮን ዶላር 1.5 ሚሊዮን ሰራዊት ዘለዎ مثلا دحان ولا بلو ካብ 900,000 ክሳብ 1.2 ሚሊዮን ወታደራት ምስ ኩሉ ሎጂስቲክሱ ሎጂስቲክ ናቱ ሕስካያን ተመፂኻ ከምናልባት ክትወራ ትኽእል እዚ እውን 100 ካሊ ክብለኩም ኣይክልኒ ኢሉ ምክንያቱ ኣብ ዓዶም እቲ ኩሉ ቅርፂ ናይቲ መሬትን ገለን ሓሊኻ ስለ ዝኾነ ስለዚ إيراناويان 4,000 وتدرات أمريكا تمسخ أمزايم تراين كلها زغلو كابو كفر يقولوني أبوشت إيران كن من تاي سلطنا لهم كن من تاي عقمل لهم زي قدس أبا هليكم كترفن بر لو تخمسوا لزغلو أقات عم كم زي اللي إذن قرزلو by the way سبحان أجر مسجزية تحكي موصوص لدي ترفو أبزون سمعوا تي 10 تقلت سبات دي 10 ثلاث سبات راي ميتهم زبال زلون كاب كوننا درا حقا مخانو درو تحبريتا كوس جمير الله Talk about what isn't being talked about. Chinese military strategist and philosopher Sun Tzu writes in his book, The Art of War, that all war is deception. America and Israel know that in 2026, wars aren't being fought just on battlefields. The information war is a reality. And the lack of information is now increasingly becoming a weapon in this war. Multiple كل وجه ናይ ሓሶት ኣካልና ይትወግዩ ፕሮፓጋንዳ ኣካልና ይወግዩ ስለዚ ኣብ ንሪኦ ዘለና ሓደ ነጥብሎ ኣሜሪካውያን ኣመና ክሓብዎ ዝፍትኑ ዘለዉ እሱ ድማ ክንደይ ወታደራት መይቶሞም ኣለዉ ክንደይ ወታደራት መይቶሞም ኣለዉ ክሳብ ሕጂ 13 ሰብ ተቐቲሎምና 365 ድማ ቆሲሎም ኣለዉ ይብሉ እዚ ግን ሓሶት ምዃኑ ጌጋ ምዃኑ ወይ እውን ነቲ ሓቂ ሓቢኦም ምኾም ዘለዉ ይዝንገር ዘሎ እቲ ቁፅሪ ኣፀቢቑ ካብኡ ካብ ዝዓብዮም ዝብሉ ዘለዉ ስለምንታይ ዳርጋቲ በይዛት ናቶም እንተሪኻዮ completely destroyed ኮይኑ ተደምሲሱ ዘሎ እቲ ኣብ ባሕሬን ዝነበረ ዝዓበየ ናይ ፊፍስ ፍሊት ዝብሎ ናይ ሓይሊ ባሕሪ ናቶም ኣብ ቀጠር ዝነበረ ኣብ ስዑድያ ዝነበረ ክንደይ በይዛት ኣብ ኢራቅ ዝነበረ ኣብ ኢማራት ዝነበረ ኣብ ኩዌት ዝነበረ ድማ ብፍሉይ ኣብ ጆርዳን ዝነበረ ስለዚ ብዙሕ በይዛት ናቶም significantly ብሓያል መንገዲ እዮም ተሃሪሞም ዘለዉ ተደጋጋሚ ስለዚ ኣብኡ ድማ ኣብዚ ከባቢ ማእከላይ ምብራቅ ክሳብ 40,000 ዝበፅሕ ሰራዊት ነይርዎ እዛ ኣብቲ በይዛት እቲ በይዝ በይኑ ይኮነን ዝቕመጥ ነይሩ መዓት ወታደራት እዮም ዝቕመጡ ነይሮም ስለዚ እቲ ዝብልዎ ዘለዎ 13 ዝበሃል completely unacceptable ተቐባልነት ዘይብሉ ሓሶት ምዃኑ እዮም ዝነግሩ ዘለዉ ካብኡ ንላዕሊ ብዙሓት ተቐቲሎም ክኾኑ ከም ዝኽእሉ ዝገልፅ ሓበሬታ ይድወፁ ዘሎ ነዚ ዘረጋግፅ ብኩሉ መንገዲ ክንበኩም ኢና because ኣሜሪካ ክትሕሱ ትኽእል ኢኻ ንሓዋሩ ግን ናሓስኻ ክትከይዳ ይትኽእልኒ ኢኻ ኣብቲ በይዛት ናትካ ታስዩ ከም ዘሎ በዓልካ ክትነግር ጀሚርካ ንኣብነት ነታ ትብላ ዘላ መራጎዲ ብስምዑ to some of the ways that they're working to keep accurate information from you all and from the world and from us and everybody else. And this is really quite extraordinary. So let's put this up on the screen. This is from Planet Labs. And we've talked a little bit about this before, but this is an expanded level of censorship here being done willfully by Planet Labs at the request of the United States government. So this is from Al Jazeera. They say U.S. satellite firm Planet Labs announces blackout on war. كم تريوا زلهم هذا كابتم ساتلايت ايمجز ابزخون يكون عد زغبر كوينات ساتلايت ايمجز نابنت راشا مس يوكرين زغبروا زلو ساتلايت ايمجز كترند بوغيروم يم بزح تحبريتا زريون يرم ازي كامباني دما زي بلانيت لابس بال بزح كم عينت ايمجز زهب زنبره كامباني ابزوان زي كاب على 9 دي ولا كاب على 7 مارش ورح 3 مالتيو تقلالا اما كلاي مبراق زلو
ሰርቪስስ ናቶም ጠጠው ከም ዘብልዎ ገይሮሞም ኣሎ እዚ ማለት ድማ እቲ ክሳራታት እቲ ዕንወት ናይ ኣሜሪካ ክረአ ስለ ዘይድለ ዘሎ ጠቕላላ company says moved amid US-Israel war on Iran comes after a request from the US government. ስለዚ መንግስቲ ኣሜሪካ ሓቂ ንኸይወፅእ ኩሉ ዓይነት ሚድያታት ክሓብኦ ክሽፍኖ መሪፅ ኣሎ ብኻልእ ኣዘራርባ እንታይ ዝብሉ ዘሎ ኢራን ሓቂ ይነግሩ የለውን ክንምንታይ ተሃሪቦም ከም ዘለው ንህዝቦም ይነግሩ የለው ናበለቲ ናይ ሚኒስትር ምክልኻል ናቶም ንጎም ምሸትን ይዛረብ ብግዳ ሓቂ ክትሪኦ ከለኻ መን ነቲ ሓቂ ዝሓብስ ዘሎ ድማ ንሪኢ ኣለና ሲሪየስሊ ተሓቂ ብኸመይ መንገዲ ካብ ህዝቢ ይሓብዎ ከም ዘለው ሰብ ከይፈልጥ ንጋዜጠኛታት ኣገዳሲ ንሚድያ ኣገዳሲ ተሓበሬታ መን ይስዕር ኣሎ ይስዕሩ ነይሮም ተዝኾኑ ነዚ ቀደም ዘይክልክልዎ ዝነበሩ ኣይምኸልከልዎን እቲ ስዕረት ናቶምን ዕንወት ናቶምን ይፈልጥዎ ስለ ዘለው ጠቕላላ ነቲ ኩሉ ሓበሬታ ሴንሰር ገብርዎ ኣለዉ ንሕና ናፃ ሓሳብካ ምግላፅ ክፉት ዝኾነ ፖለቲካ ኣብ ሚድያ ድማ ኩሉ ድሌቱ ክገዛረብ ክእል እዮም ኢሎም ንኻልእ የገድዱ እዮም እታ ኩነታት ናብ ነፍሶም ክትመፅእ ከላ ግን ኣይገብርዎን እዮም ንነፍሶም ክትከውን ከላ ሃገራት ፀጥተን ድሕነተንን ሓደጋ ምስ ወፀ ኩሉ ነገር ክቕይራ ከም ዝኽእላ ፍሉጥ እዩ ናይ ሚድያ ኮንትሮል ክገብሩ ይኽእሉ ካሊእ ይገብሩ ይኽእሉ ካልኦት ሃገራት ናይ ሃገራዊ ድሕነት ሕቶ መፂዎም ከምኡ ክገብሩ ከለዉ ኣሜሪካ ኣሽካዕላልያ ትፃወት መሰል ዜጋታት ትፀቅጥ ዘላ ሃገር ከምዚ ይብሉ ንዓታቶም ውግእ ኣብ ዓዶም ዘይኮነ ኣብ ዓዲ ናይ ጓና ሃገር ከይዶም ዝገብርዎ ዘለዎ ግን ነቲ ሓቂ ንኽሽፍኑ ክሳዕ ክንደይ ክንምንታይ ርሕቀት ከም ዝኸዱ ኢና ንርኢ ዘለና and this tells you one thing ኣለዉ ክንቅይሮም ኣይንኽእል ኢና ግን ኣብ ኣእምሮኦም ቫይረስ ናይ ኣሜሪካ ኣትዩ ነቲ ክውንነት ከንብብዎ ዘይከኣሉ ኣሜሪካ ኣብ ነፍሳ ክኸውን ከሎ ዳብል ስታንዳርድ ብዙሕ እዩ ዘለዋ ንኻልኦት እያ ናይ ሞራል ፃድቕ ክትከውን ትፍትን እምበር ኣብ ውሽጣ ኤቭሪቲንግ ኩሉ ትሕጊ ዝብልዎ ባዕሎም ዝሃነፅዎን ዝፀሓፍዎን የፍርስዎ እዩ ንዓታቶም ረብሓ ክኸውን ከሎ ካልኦት ሃገራት ድማ ከምኡ ሓደጋ ክመፀን ከሎ ነቲ ዘሎ ኣካይዳ ክቕይራ ከም ዘለዋ ግን ኣይተኣምን እያ ናታ ኣጀንዳ ስለ ዝኾነ እቲ ዕንወት ናይቲ መንግስቲ ንኣብነት ስለዚ ነዚ እውን ኣስተውዒልካ ምርኣይ ኣድላይ እዩ ነቲ ሰብ ኣእምሮ ነክኸፍት እዚ ኩናት ንሪኦ ዘለና ብብዙሕ ገፃት ከተንብቦ ከለኻ ኣብ ሓደ መደምደምታ ይደምፃካ እሱ ድማ እንታይ ኣሜሪካ ናይ ብሓቂ ኩሉ ነገራታ ብግልፂ ንዓለም ክረአ ጀሚሩ ኣሎ እዚኣ ድማ ይተዋሕጠትሎምን ኣላ እቲ ፀገም ድማ ወላ እውን እቶም ደገፍቲ ሃገራውያን ዝበሃላ ብኣሜሪካ በቲ ኣካይዳ ናይቲ መንግስቲ ኣመና እዮም ተቆጢዖም ዘለዉ ዶናልድ ትራምፕ ዝገብሮ ዘሎ ኣብ ልዕሊ ኢራን ንረብሓ ኣሜሪካ ኣይኮነን ንረብሓ እስራኤል እዩ ዝገብሮ ዘሎ እስራኤል ትበሃል ቃል ድማ ኣመና ምሒር ኣቆጢዓቶም ዘላ ነጥቢ ኣብ ዝዋን እዚ ስለዚ እቲ ኩናት መጠን ዝነውሐ መመሊሱ እናተበላሸወ ክኸይድ እዩ ብኡ መጠን ዝተበላሸወ ድማ እቲ ናይ ኣሜሪካ ህዝቢ መመሊሱ ኣንፃር ዶናልድ ትራምፕን ኣንፃር እስራኤል እናኸደ ክኸይድ እዩ ስለዚ ሓደ ዓቢ ለውጢ ቴክቶኒክ ክብልዎ ዓብ ለውጢ ኣብ ፖለቲካ ናይ ዓለምና ኣብ ኣካይዳ ናይ ዓለምና ክመፅእ ከም ዝኽእል እዚ ድማ ብኣሜሪካ ኣብ ካብ ኣሜሪካ ክመፅእ ዝኽእል ንኣሜሪካ ንዶናልድ ትራምፕ ብሓይሊ ኢራን ስዒራቶ ወይ እውን ካብ ስልጣኑ ከተውርዶ ዝሕሰብ ኣይኮነን ህዝቢ ኣሜሪካ ነቲ ኩናት ኣመና እናፀልኦ ይኸይድ ስለ ዘሎ ንዶናልድ ትራምፕ ይኹን ነቲ ናይ እስራኤል ፅልዋ ዕልዋ ክገብረሉ ዝኽእል እቲ ህዝቢ ኣሜሪካ እዩ እቲ ኣሜሪካ ድማ ኣብ ምንታይ በፂሖም ኣለዉ ማንም ኩናት ኣብ ካልእ ዓለም ንገብሮ ኣይንደልዮን ኢና ንዶናልድ ትራምፕ ዝመረፅዎ ከምኡ ኢሉ ስለ ዘሽክዖም እዩ ኮምፕሊትሊ ያሽክዕዎ ዝኾነ ይኹን ኩናት ኣይገብርኒ ማእከላይ ምብራቕ ኣይከይድ ወላ ማእከላይ ምዕራብ ኣይከይድ ኣብዛ ዓደይ ማጋ ሜክ ኣሜሪካ ግሬት ኣጌን ንኣሜሪካ ጥራይ ክሰርሓነ ኔቶ ኣይግድሰኒ ውድብ ጥዕና ዓለም ኣይግድሰኒ ዩኤን ኣይግድሰኒ ኩለን ገንዘበይ ኣብ ኣሜሪካ ኢንቨስት ክገብረን ብምባል እዩ ኣሽክዕዎ እዚ ዝገብር ዘሎ ድማ ካብቲ ቅድሚኡ ዝነበረ ባይደን ዝገደደ ካብ ባይደን ዝገደደ እዩ ዝኸይድ ዘሎ ስለዚ እዚ እንታይ ክፈጥር እዩ ስለምንታይ ከምኦም ዝገብር ዘሎ ድማ እቲ ናይ እስራኤል ሎቢ ከም ዝገብሮ ዘሎ እዮም ዝብሉ ዘለዉ ስለዚ ዶናልድ ትራምፕን ነቲ ናይ እስራኤል ሎቢን ሓደ ዓይነት ፅልኢ ኣብ ልዕሊኦም ይመፅእ ኣሎ እቲ ንሪኦ ዘለና ኩነታት ድማ እናቐልፀለ ይኸይድ ኣሎ ሓደ ዓቢ ለውጢ ክመፅእ ከም ዝኽእል ድማ ካብዚ እዩ ዝዝረብ casualties which it has suffered in the war against Iran. For instance, an analysis by news portal The Intercept puts the number of American soldiers killed or injured since the 28th of February at about 750. That's a combine of killed and injured. But the official number of fatalities by the White House stands at 13 killed and 365 injured. When the portal contacted the Pentagon, they simply refused to acknowledge this figure. The survey also states that defense officials are now murmuring about what they call is a casualty cover-up by the US military. You see, at the start of this war, when American-Israeli strikes had caused... ብሓፈሻ ከም ንሪኦ ዘለና እቲ ጉዳይ ክብድ ዝበለ ክኸውን ከም ዝኽእል
دونالد ترامب دما كاب كونات نكرها كل عين شطاران تاكتيكن يزتقام زلو ولسي كنا منتاي كما نتحبك خيدخل اتك كساراتات ماتيريال كساراتات ناي لوجيستكس كساراتات ناي اصوار كساراتات قبل الامريكا متي زلو ازي كبيديو اتي دروتي كساراتات ناي تكوينات دبلو زلو 4 بليون بصح اللي يبلولو لعلي يجن اتي بغنزب تخسرو زلات هاجر and every single day نفسه كفاعل زحلف الدماء تكوينات ناخبدن كساراتات نعبين خيدالو Might be tomorrow night. Now we'll see what happens. I can tell you they're negotiating, we think, in good faith. We're going to find out. We're getting the help of some incredible countries that want this to be ended because it affects them also. A lot of people are affected by this. In a sharply worded escalation, the US president also laid out what he called a detailed military plan if Tehran does not accept America's demands. I don't want to tell you that. I don't want to tell you that. We have a plan because of the power of our military, where every bridge in Iran will be decimated by 12 o'clock tomorrow night, where every power plant in Iran will be out of business, burning, exploding, and never to be used again. I mean, complete demolition by 12 o'clock. And it'll happen over a period of 4 hours if we wanted to. حجي كم تري وزلو إذا سب زاربا زلو كل أنتن قالات زاربا زلو war crimes ين أب كالك زين ده زخور نيرو ميدياتا چاو مبلا نيرو ترجمون لهم human rights بحالو دو قلو كلهم بقى صحفاتنا وطم زرقو نيرو إذا بلو زلو بمولو قبلنا يكوناتي مغنياتو نسراويتنا إيران كسعره يبلي يلن كم زي سعره سلد فلد دا يقبر دا نهزب إيران نتفقات كفر ضيعي بلالو لذي باور بلانت مالت زبي زقل قاللو مقبوك خون خل ني مبرحتك خون خل نتعناك خون خل بزي الكتريكسي ولا حنطط قبراي تخلي لذي بمولو باور بلانت بتاعت زلو بمولو كدمسو سي كالاي بمولو تبينتوتات بينتو مالت بينتو اندحر افريسكايو كلتا عدتات ويم كلتا بوتاتات اي راهبني مالتي زي اب حنت ليت دما كتصغني تخليها سلازي زون ماي كابنيو دمص انتنيرو مدهايت كابنيو دمص انتنيرو كالني دغات انتنيرو then it's not going to happen سلازي ناي موت فردي زون نعوخ قبر مخانو اب وايت هاوس كفيلو بتدغاغام حنت غزي ديكون تغاغيو ديكون وي سميت كوين بتدغاغامي يزفكر زلو and what are they saying to زغلو ميديا دو زغلو سبعو مسالات دو زغلو human rights دو قلنا بلو كبرزنا دقيمة منازو نبرو they're still talking about بزعبا كالو تقرات by the way دونالد ترامب نحن تهاجر نتفعات كفر دايك كله human rights اي زاربونيهم ايرترا تتعوتي كمزو خينهم ايرترا كمز غيرايلهم نغهم شيتن ايرترا كفر دغن صقم يبلهم اب ايرترا صقم يلن ويون اب ايرترا زلو صقم شلل كنبل لنا مالت ايكون ايرترا كم كالو تقرات حجريا كونتات ناتاريا ندحنتاريا دواصا نغر كتغبر تخليا زتغبر نغر صبغ دي حماقن ايرتراين طراينا خن كننون ايرتراين طراينا خن زاربلون كنماغوتلون زلنا ማንም ሃገር ንባዕሉ ንካናይ ካልኦት ሃገራት መሰላትና ረገጽ ዝኸይድ ዜጋ ሃገር ናይ ካልኦት ሃገር ሞራላዊ ልዕልና የብሉም ዛዕቡ ክዛረብ ብፍጹም ባይ ዘ ወይ ኢራናውያን ታይሎም ሞለን ቀነ መስለኩም ኢራን ከማኻትኩም መንግስቲ ኢራን ከማኻትኩም ከይከውን ይኽእል ኢሎም ኣብ ኢራን ግን ቪድዮ ገይሮም እዮም በማይ ተሸሓድ ቁፅር ከምዝናታትኩም ብድራግ ተበላሽዩ ኣብ ፅርግያ ዝሓድር ሰብ የብልናን ኢሎም كندناتكم قطبة يبلان كندناتكم جنزب يبلان كندناتكم بلجلج زبل فيلاتات هون يبلان أبيرانجن كمزناتاتكم أفقدوا فيلادلفيا ديو أب إل أديو فقدوا جودنات وحيفو نرأيو زفنفن سبع مريت كمز درجة كود كمز يبلو كل زيجا ولا تزدخيت هجر ونتقونت يرتنا من الدخايا كم تناي أب أمريكا زول أب جودناتات بدراجم بجلن تدو توحيف زول لزب جنيه بالله እጅገለ ሰባሉ እንታይ ድብል ከይ ሓፈረ ብምርጮም እንዲም ኮሙ ኮይኖም እንታይ ምርጮም ሰብ ምርጮ ሞት መርጽ ህይወት አማራጽ ተኸለያተ ካግን ከምጥቆ ሓርካስ ብምርጮ ሕማቅ ዝኾን ዘሎ ተሪኻ ድማ ወሲድካ ትሕክምና ናይ ሕክምና ፀገም ከም ዘሎ ትፈልጥ ኢኻ ኣክንዲ ሽግር ናይ ህዝቦም ብድራግ ዝባላሾ ዘሎ ከሕዊዩ ክንደይ ኪሎታት ኣሜሪካ እንታይ ኢሎም 10 ቢልዮን ዶላር ተንገብር ነርና ኣብ ኣሜሪካ ሆምለስ ዝበሃል ኣይመሃለዎ ዋላ እቲ ተሸጊሩ ዘሎ ገዛ ከም ዘለዎ ምገበርና ገሊኹም ኣብ ኣሜሪካ ስለ ዘለዎም ነገር እውን ስለዚ ይርዳእኩም ምክንያቱ ትፈልጡ ኣሜሪካ ጥራይ እንታይ ኮይኑ ኣብ ስዊስ ንኣብነት ድራጊስት ኣለዉ ድራግ ዝወስዱ ሰባት ኣለዉ ገዛ ግን ኣለዎ መግቢ ኣለዎ ተዲኹምሎም መግቢ ኣለዎም ድራግ ኣለዎም ሕክምና ድማ ኣለዎ ስለምንታይ እቲ ሕብረተሰብ ዲሰንስ ኣለዎ ዲሰንስ ማለት
ሓብታምን ድኻን ዝነብረሉ ዓዲ እንድሕር ኮይኑ ሓደ ሰብ ሕማቕ ምርጫ ወሲዱ ወይ ሕማቕ ስጉምቲ ወሲዱ እንተተበላሽዩ you have to take care of that person ከምኡ ዝብል እዩ ሓብቲ እንድሕር ኣለና ኮይኑ ፀጋ ኣለና እንድሕር ኮይኑ ነፍሲ ወከፍ ኣብዚ ዓዲ ዘሎ ክንህቦ ኣለና ወላ እውን ብዘይ ድሌቱ ፅቡቕ ነገር ክንገብረሉ ክንክእል ኣለና ስለዚ ግዳም ሓደር ክትከውን ኣብዚ ምስ መንግስቲ ኢኻ ትበኣስ ምስ መንግስቲ እናተባኣስካ ኢኻ ደገ ክትሓድር ትኽእል ምክንያቱ መሕደሪ ኣለካ መሕደሪ ብግዲ ኣብኡ ክትሓድረሉ ትኽእል ቦታ ኣለካ እቲ መንግስቲ ድማ ኣብ ዝኾነ ቦታ ክትድቅስ ኣይፍቅደልካን ኣብታ መሕደሪ ዝበሉካ ኣብኣ ክትሓድር ኣለካ መግብል ለካ ክትበልዓሉ ትኽእል ኣብ መዓልቲ 2 ግዜ 3 ግዜ ኢቨን ድራግ ኣዲክት እንድሕር ኮንካ ንጉሆም ምሸትን ሂብዎም እዮም ባዕሎም ምጥን ኣቢሎም እቲ ሂወቶም ካብኡ ወፃኢ ክነብር ከም ዘይክእል ተፈሊጦም ሂብዎም እዮም ኣብዚ እንታይ ማለት እዩ ብዜጋታቱ ዝግደስ መንግስቲ ኩሉ ግዜ ኣገባብ ኣለዎ እዩ ኣሜሪካ ኣይሓስቦን እዮም እዚ ኣክንዲ ናይ ዓዶም ዘሎ ፀገም ክፈትሑ ትፍትኑ ቬኔዙዌላ ነቲ ድራግ ተምፃልና ዘላ ንቬኔዙዌላ ቦምቢ ክንገብር ኢና ንሜክሲኮ ቦምቢ ክንገብር ኢና እዮም ዝብሉ እንታይ ማለት እዚ በዓል ዶናልድ ትራምፕ ድሕሪ ኮይኖም ሽግር ክፈትሑልካ ይፅበዮም ኒኻ እቲ ዘለካ ሓይሊ እቲ ኣፅዋር ናትና ሚሳይል ይዓቢ ናትና ገለ ጥራይ ዝብል and this is what we are witnessing ናይ ብሓቂ ዘገርም ኩነታት እዩ እቲ ዘሎ ክሳራታት ድማ ናዕበየ ይኸይድ ስለ ዘሎ ዶናልድ ትራምፕ መመሊሱ እናተቆጥዐ መመሊሱ እናሓረቐ መመሊሱ እቲ ኩነታት እናተበላሸወ እዩ ዝኸይድ ዘሎ ጥራይና ክንብል ንኽእል and I don't know what is the next move እንታይ ክኸውን ትካብ ዝቐፂሉ ንፈልጦ የብልናን ንቐፅል ኣብዚ It'll happen over a period of 4 hours if we wanted to. Trump also added that US forces have the capability to completely demolish Iran's infrastructure within hours. He expressed hope that such action would not be necessary. And then I got a call from Mr. Witkoff. ኩሉ ዓቕሚ ከም ዘለዎ ስለ ዝዛረብ ዘሎ ኢራን ተዳሂሎም ገለ ምናልባት በቃ እጃኻ ድሌትካ ግበር ዝብልዎ ዶ ይመስለና ኣሎ ኢራናውያን ካብኡ ይገዱ Controlling of the president as well from Iranian embassies around the world. Reacting to that post, have a look at what some of them have been saying. This is the embassy in South Africa who said, seriously, think about the 25th Amendment, Section 4. That's a reference. ኣምባሳደራት ናይ ኢራን ኣብ ዓለም ዘለዉ ድማ ነዚ ተሃዲድ ናቱ እናሰምዑ እንታይ ይብሉ ኣለዉ እስኪ ሓደ ኣምባሳደር ናቶም ካብ ደቡብ ኣፍሪካ እንታይ ኢሉ እትም ሰባት መራይኹም ተፀሊሉ ኣሎ ኣርቲክል ኣብቲ ቅዋም ናትኩም the 25th amendment ዝበሃል section 4 ኬትኩም ነዚ ሰብ እዚ ካብ ስልጣኑ ዘይተውርድዎ ዓለም ብሰንኪ ሓደ ሰብ ክጠፍእ ድዮም ስቑኢልኩም ትርእዩ ኣለኹም ይብልዎ ኣለዉ ሓደ በሉለይ to the constitutional provision which allows for the vice president and the majority of cabinet to declare the president unfit for office, and that puts the VP in charge. The Iranian embassy in Austria said POTUS has stooped to an unprecedented level of begging laced with bitter, hollow rudeness and threats. ካለ ድማ ናይ ኢራን ኤምባሲ ካብ ኦስትሪያ ድማ እንታይ ይብላ ኣሎ ፕሬዚደንት ናይ ኣሜሪካ has stopped to an unprecedented level of begging. ኣብ ታሪክ ተራዩ ዘይፍለጥ ደረጃ ናይ ምልማንን ናይ በጃኹምን ዝብል ደረጃ ወዲቑ ከም ዘሎን ከምኡ ድማ ምስቲ ምምራር ናቱ ድማ ብትሕትና ዘይኮነ ብመረረ ብትዕቢት ብስድነት ለልዩ ድማ ብምፍርራሕ እናወሰኸ ይልምን እዩ ዘሎ ግን ምልማን ስለ ዘይክእል ብምፍርሃን ብገለን ክግበረሉ እዩ ዝደሊ ዘሎ እዚ ኻ ስድነትን ኣኽብሮት ዘይምህላውን ድማ ውፅኢት ከምፃሉ ይክእልኒ ኢሉ ድማ ሓደ Ambassador ናይ Iran, Embassy ናይ Iran ካብ Austria ከመ ኢሉ ኣሎ ማለት እዩ Desperation is almost palpable, dripping from every syllable. Take it easy, Tiger. Keep your cool, wrote the Iran embassy in Bulgaria. ኣብ ቡልጋሪያ ዘሎ ኤምባሲ ናቶም ድማ take it easy, Tiger. ዓቕሊ ግበር ክትፍንጀር እንዲኻ ደሊኻ ደለኻ ዓቕሊ ግበር ናበሉ ኤምባሲታት ከምኡ የለን ይቀባበሉሉ እዮም ናሓትሕዶም ድማ In Bulgaria and in the UK, the Iranian embassy quoting the proverb, it is better to keep your mouth closed and let people think you're a fool than to open it and remove all doubt. ኣብ UK ዘሎ ኤምባሲ ድማ እንታይ ኢሉ ኣፍካ ዕብስ ኣቢልካ ትምንተ ኢልካ ሰባት ምናልባት ዓሻ ክብሉኻዮም ወይ እውን ደንቆሮ ክብሉኻዮም ስለዘይተዛረብካ እሱ ግን ይሕሸካ ኢሎም ምክንያቱ ኣፍካ ምስ ከፈትካ ትዛረቦም ስራዩ ዝነበሮም ጥርጠረታት ኩሉ ሙሉ ብምሉእ ሓቂ ምዃኖም ክስምዖም ይጅምር ከምዚ ዶናልድ ትራምፕ ኣፍካ ምስ ከፈትካ ክሳዕ ክንደይ ዕንጅልናን ዕሽነትን ድንቁርናን ከም ዘለካ ዓለም ትፈልጠካ ደላ ትምተ ትብል ማሓሸካ ነይሩ ግን ትም ከዓ ዝኽእላ ነገር ኣይኮነትን ከባድ ነገር እያ ትም ዶናልድ ትራምፕ ማለት እዩ ከምዚያ ገይሮም ድማ ክወራ ዘይሉ ይብሉ ኣለዉ ኣሜሪካውያን ድማ እንታይ ዓይነት ውርደት እዩ ወሊድና እናበሉ And finally, in India, the Iran embassy saying, swearing and throwing insults, how sore loser brats behave. Get a grip on yourself, old man. This is the controlling of the president. ናይ መወዳእታ ድማ ኣብ
ናይ ኢንዲያ ኣብ ኢንዲያ ዘሎ ኤምባሲ ናይ ኢራን ድማ እንታይ ኢሉ swearing and throwing insults are how far loser wow get a grip on yourself old man ብፀርፍን ብተህዲድን ትኸዶ ዘለካ መንገዲ ክሳዕ ክንደይ ወዲቕካ ከም ዘለካ ዝነግር ምናልባት ናይ እርጋን ጉዳይ ተኮይኑ እርጋንካ ህዝካ ስትር ክትብል ትኽእል እውን ፅቡቅ ነገር ምኾነ ነይሩ እዮም ዝብልዎ ዘለዉ and this is also the level of ውድቀት ናይ ኣሜሪካ ኣብ ከመይ ደረጃ ወዲቑ ከም ዘሎ ንምግንዛብ ዝኣክል እዮም ዝብሉ ዘለዉ and I think እቲ ዘሎ ኩነታት ናበይ ገፁ ክኸይድ ከም ዝኽእል ዶናልድ ትራምፕ ባዕሉ ስለ ዘግህዶ ዘሎ ንክትግምት እውን ኣይትግደድን ኢኻ ኣብዚ እውን ንቐፅል That is because they were informed that if they protest, like the wrestler and his friends, if they protest, they will be shot immediately. Meanwhile, Iran has rejected proposals for a temporary ceasefire, insisting instead on a permanent end to the conflict and lifting of sanctions. Tehran maintains that a short pause would only allow further escalation. ብሓፈሻ ዶናልድ ትራምፕን ኢራንን ኣብ ከቢድ ዝኾነ ምልውዋጥ ናይ ባእስን ዕግርግርን ኣብ ዘለውሉ እቲ ክሳራታት ናይቲ ኩናት ድማ ካብ ግዜ ናብ ግዜ እናነውሐ ይኸይድ ኣሎ ሓደ ካብቲ ዘንፀርፅሮ ዘሎ ድማ እቲ ክሳራታት ናይ ሎጂስቲክስ ከም ትሪእዎ ዘለኹም ኣሜሪካ እንተወሓደ ኣብ መዓልቲ $1 ቢልዮን ትኸስር ኣላ $1 ቢልዮን ሰደይ እዚ ብውሕድ እዩ ስለዚ እቲ ክሳራታት እናዓበየ ይኸይድ ኣሎ ዶናልድ ትራምፕ ድማ ኩሉ ዓይነት ክሳራታት እዩ ዝገጥሞ ዘሎ ናይ ፖለቲካ ክሳራ ክትብሎ ትኽእል ናይ ሎጂስቲክስ ክሳራ ክትብሎ ትኽእል ናይ ኣፅዋራት ክሳራ ክትብሎ ትኽእል ልዕሊ ኩሉ ድማ ኣሜሪካ ክሳዕ ክንደይ ኤክስፖዝድ ኮይና ከም ዘላ ኤክስፖዝድ ማለት እንታይ ማለት እዩ ቀደም ኣሜሪካ ሓደ ካብቶም እዚ ዘርእየኩም ፀናሕኩም ስካትሬተር እንታይ ዝብል መሲልኩም ኣሜሪካ ከይተዋገ ጥራይ ሓያል ይብል ክትዋጋ የብላን ኣሜሪካ ዘለና ኣፅዋር ኩሉ ትመራኽብ ኩናትና ገለን ውግእ ከይጀመረ ከሎ ጥራይና ንፍራህ ኢሉ ውግእ ክጅምር የብልካን ፕሮጀክት ጥራይ ከተርኢ ጥራይ ኣለካ ሓይልካ እምበር ክትዋጋ የብልካን ኢሉ ምክንያቱ ውግእ እንተተጀሚሩ ኤክስፖዝድ ኢና ንኸውን ኢሉ ኩሉ እቲ ዘለና ሓፂን ንዓውደ ኩናት ክስዕር ዝኽእል ኣይኮነን ክዕኑ ይኽእል እዩ ግን ንክትስዕር ውፉይ ዝኾነ ሰራዊት ክመውት ሬዲ ዝኾነ ንሞት ድማ ክሳራ ደየስበልካ ንኣብነት ብልፅግና ረእይዎ ክንደይ ወታደራት ይሞትዎ ኣለዉ ሂ ደዝንት ኬር ከምኡ ዓይነት መንግስቲ እንተኮይንካ ካብ ዛዕባ ኩናት ውይ ክትብል ዘለካ ኢሉ ናይ ሰባት ሂወት ዘየገድሰካ እንተኮይኑ ኣሜሪካ ግን ህዝቢ ዝመርፀካ ስለዚ ሞት ናይቶም ወታደራት ስልጣንካ ብሓፂሩ ይከኣል እዩ ዝኽእል ስለዚ እቲ ሓፂን ዘለካ እቲ ሚሳይላት ዘለካ ከተርእዮ ጥራይካ ትኽእል ከተፈራርሃሉ እዩ ዘለካ እምበር ናብ ኩናት ክትኣትወሉ የብልካን ኢሉ ኩናታት ኢኻ ወላ እውን እቲ መወዳድርትኻ መዘናኻ ዘይኮነ ሓደጋ ከውርደልካ ክእል እቲ ሓደጋ ድማ ኢራን ኣብነት ክንደይ ሓደጋ ተውርደሎም ዘለካ ደዝንት ማተር ናይ ህላዊ ሕቶ ኢና ነዳድዮም ክትሰርቕ ሃብቶም ክትወስድ ኩሉ ነገራቶም ክትወስድ ነቲ ሃገር ድማ ንዘበነ ንእኒ ክመልሳ እናበልካ ትፍክር ስለ ዘለካ ኩሉ ዝከኣሎም ክገብሩ እዮም ክምክቱኻ ሃገሮም ንከትሕኑ ስለዚ ንዓታቶም ሞት ማለት መስዋዕቲ እዩ ንስኻ ግን ክትገብት ክትሰርቕ ኢልካ ትኸዶ ዘለካ ሞት ማለት ንዓኻ ክሳራ እዩ እቲ ዝመውት ዘሎ ዳ ይዋ እዩ ድኻ ወታደር ስለ ዝኾነ ይሕዝን ኣብ ምንታይ ይወድቕ ኣሎ ዝኩሉ ኣብ ኢራን ኣብ ስዑድያን ዝመውት ዘሎ ወታደር ኣሜሪካ እንታይ ክጭብጥ ኢሉ ዝመውት ዘሎ ከምቲ ንሶም ዝብልዎ ዘሎ ናይ ኒኩለር ሓደጋ ናይ ዓለም ሓሶት ምዃኑ ንፈልጥ ኢና ኢራን ኒኩለር እንድሕር ሒዛ ፓኪስታን ኣብ ጎረቤታ ኒኩለር ኣለዋ እስራኤል ኣለዋ ኒኩለር ካብ እስራኤል ንላዕሊ ሓደገኛ ሃገር የለን ስለዚ ኢትስ ኦል አ ቢዩቲፉል ላይ ብላ ዶናልድ ትራምፕ እቲ ሓሶት ክሳዕ ክንደይ ከቢድ ምዃኑን እቲ ዝወርዶም ዘሎ ክሳራ ትሪእዎ ዘለኹም ጀታት ናቶም ሚሳይላት ናቶም በይዛት ናቶም ዝወርድ ዘሎ ክሳራታት ክትሪኦ ከለካ ኣሜሪካ ክሳዕ ክንደይ ተደፊራ ከም ዘላ እዩ ዘርኢ ዘሎ እዚ ድፍረት ናይ ኣሜሪካ ክሳዕ ክንዲዚ ሓደ መወዳድርቶም ዘይኮነ ኢራን ብቁጠባ ብቴክኖሎጂ ክንዳና ይኮኑን ኢሎም ዝነዕቆ ዝነበሩ ከምዚ እንተወሪዱሎም ንሳቶም ይኸስሩ ኣለዉ ብኩሉ መንገዲ እቲ ቀንዲ መወዳድርትና እዩ ቻይና ዝብልዎ ዘለዉ ድማ ኣብ ዝኾነ ይኹን ኩናት የለን ቴክኖሎጂ ናቱ ቁጠባ ናቱ ይሕንበብ እዩ ዘሎ ስለዚ ንስኻ በዓልካ ናብቲ ቀንዲ መወዳድርትኻ ናብቲ ቀንዲ መቀናቐንትኻ ከይበፃሕካ ኣፅዋርካ ትውዳእ ኣለኻ ዓቕምኻ ተርኢ ኣለኻ ብኮኻ ተርኢ ኣለኻ ኩሉ ነገራትካ ይረአ ኣሎ ዓለም ድማ ይክዕበካ ኣሎ እቶም ቀንዲ መወዳድርትኻ ድማ ብማዕዶ ኮይኖም ይዕዘቡካ ኣለዉ መመሊሶም ድማ ነቲ ናትካ ጉድለታት ናርኣዩ ወታደራዊ ዓቕሚ ናቶም ነዚ ሓይሊ እዚ ብኸመይ ትምክቶ ዓብ ትምህርቲ ከም ዝረኽቡ ትገብሮም ኣለኻ ስለዚ እዚ ወዲ እዚ እንተሪእኻዮ ነቶም ዝሓስቡ ኣሜሪካውያን እቲ ዝዓበየ ውድቀት እዩ ንኢራን ፈትዮም ኣይኮኑ ነፃር ዶናልድ ትራምፕ ዝኾኑ ዘለዉ ካብቲ ቀንዲ ዕላማና ካብቲ ቀንዲ ረብሓና ኣትሪፍና ዘሎ
أبزي ملكتنا بوتاتي ناس لزلنا يمزولو زلو لذي again بزو كويناتنا إيران هذا عبنت بمغيرون عالمنا كون كم زغل بزن ودزني خاتفلت بزخون نحنا نتزلو كنتات نارانا كنحبراكم كم فتنينا كم وترو مسانا ناخدكم نتعبريتات كهاتلو نمسكن لايك مقبار شير مقبار ريتوهم مقداف دمايت دفنا بلنا زيادة نما كلاي مبرا نهجرات عرب نقرن أفريقيا زي ملكات أبزغز الفيديوهات نحن قربينا بزو interesting development صارلو نحجقنا بزغن ودينا thank you very much